በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዝኸበርኩም ህዝበ እግዚኣብሔር፣ ነዚ ቅድስቲ ቤተ ክርስቲያን ትህቦ ኣገልግሎት ብኣንቃዕድዎን ብጥብኣትን ትከታተልዎ ዘለኹም፣ እቲ ክሳብ ሕጂ ብደሓነ ሰላም ዓቂቡ በዚ ቅዱስ ኣገልግሎት ክንራኸብ ዝረዳኣና ዝደገፈና ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ከኣ ደበሳ ቅዱሳን ይደብስኩም። ንኹላህና ከኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ዝኸበርኩም ህዝበ እግዚኣብሔር፣ ንዓይ ነዚ ጉባኤ ዝኸውን ህያው ቃሉ፣ ንዝደኸመ ዘበርትዕ፣ ንዝተሰብረ ዝንን፣ ንዝወደቐ ዘተንስእ፣ ንዝረሓቐ ዘቕርብ፣ ተስፋ ንዝቖረጸ ተስፋ ዝኸውን፣ ንዝሓመመ ዝፍውስ፣ ንኹላህና ኸኣ ዘንቅሕ ህያው ቃሉ ኣብ ልሳነይ ክቐምጥ ኣብ ጸሎትኩም ክትዝክሩኒ እናተማሕጸንኩ፣ ንኹላህና ኸኣ ዝሰምዓ ናይ ኣእዛን መንፈስ፣ ዝዓቁር ጥኡጡእ ልቢ፣ ዘተግብር ሰናይ ሕሊና ክህበና ናይ እግዚኣብሔር ቅዱስ ፍቓድ ይኹነልና። ኣብቲ ሒዝናዮ ዘለና ፍርዲ እግዚኣብሔር ኣብ ልዕሊ እቶም ንእግዚኣብሔር ዝፈርህዎ ዝብል ተኸታታሊ ኣርእስትና፣ ሎሚ ከም መበገሲ ቃልና ልበ ኣምላኽ ዳዊት ኣብ መዝሙር ዳዊት መዝሙር 119 ቁጽሪ 7፣ "ፍርዲ ጽድቅኻ ምስ ተማሃርኩ ብቕንዕና ልቢ ከመስግነካ እየ።" ክብሪ ንዝኽሪ ስሙ ይኹን። "ፍርዲ ጽድቅኻ ምስ ተማሃርኩ ብቕንዕና ልቢ ከመስግነካ እየ።" ስለዚ ፍርዲ ጽድቂ ናይ እግዚኣብሔር፣ ናይ እግዚኣብሔር ፍርዲ ምፍላጥ፣ ምልላይ፣ ካብቲ ዝጠቕመና ብዙሕ ጥቕምታት፣ ልበ ኣምላኽ ዳዊት፣ "ፍርዲ ጽድቅኻ ምስ ተማሃርኩ ብቕንዕና ልቢ ከመስግነካ እየ።" ዋላ ኣብቲ ዝዋረደሉ ዝነበረ፣ ዋላ ኣብቲ ከርተት ዝብለሉ ዝነበረ፣ ብትኽክል እዚ ዝግብኣኒ እዩ። እዚ ኣብ ልዕለይ ዝገብሮ ዘሎ እግዚኣብሔር፣ ንዓይ እግዚኣብሔር ከጥፍኣኒ ክጎድኣኒ ዘይኮነስ፣ ቀጺዑ ከዕብየኒ፣ ቀጺዑ ክመልሰኒ ስለ ዝደለየ እናበለ፣ ነቲ እግዚኣብሔር ኣብ ልዕሊኡ ዝውስኖ ዝነበረ ውሳኔ ብምስትውዓል ይርድኦ ነይሩ። እዚ ስለ ዝተረድአ ኸኣ፣ "ፍርዲ ጽድቅኻ ምስ ተማሃርኩ ብቕንዕና ልቢ ከመስግነካ እየ።" ክብሪ ንዝኽሪ ስሙ ይኹን። ስለዚ ዋላ እቲ ኣቤሴሎም ወዱ መፈንቅለ መንግስቲ ገይሩ ለይትን መዓልትን ክሃድኖ ከሎ እውን፣ ፍርዲ እግዚኣብሔር ስለ ዝርድኦ፣ ብዙሕ ግዜ ንኹሎም መሳርሕቱ፣ ንኹሎም ሓለፍቱ፣ ብፍላይ ከኣ ንኢዮኣብ ንሓለቓ ሰራዊት፣ "ነቲ መንእሰይ እንተረኸብኩሞ ናባይ ደኣ ኣምጽእዎ" እንዳበለ ከም ወላዲ ዝሓልዮ ዝነበረ ሓርዮት ይረኣየና። ስለዚ እግዚኣብሔር፣ ፍርዲ ጽድቂ ናይ እግዚኣብሔር ህይወት ስለ ዝኾነ፣ እግዚኣብሔር ክውስነሉ ከሎ ንብዙሕ ውሳኔታት ይውስን። ሎሚ ኣብዚ ርእስትና እንሪኦ ኸኣ ውህበት ቀሪቡ ህያብ ዝሓትት ተበጃዊ ቀሪብዎ ዘሎ ህያብ ክህብ እዩ። ነባሪ ህያብ፣ ንበረኸት ዝኸውን ህያብ ክህብ ተቐሪቡ ከሎ እንታይ ይገብር ግን? ውህበት ቀሪቡ ህያባት ዝሓትት ተበጃዊ። ቀዳማይ ካብ ኣቦና ኣብርሃም፣ ካልኣይ ካብታ ሰምራዊት ሰበይቲ፣ ሳልሳይ ካብ ኩሉ ሰብ፣ ካብ ኩልና፣ ራብዓይ ነዚ ተረዲኦም ንዝጋደሉ ፍጹማን ብኸመይ ሰይጣን ይጻብኦም፣ ሓሙሻይ ብሰይጣን ዝተሳዕሩ መናንያን ብንስሓ ይትንስኡ፣ ሻድሻይን ናይ መወዳእታን ከኣ ካብዚ ኸ ንሕና እንታይ ንመሃር? ካብዚ ንመሃሮ ፍርዲ ጽድቂ ናይ እግዚኣብሔር ምስ ተማሃርና፣ ብቕንዕና ልቢ ንእግዚኣብሔር ነመስግኖ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ቀዳማይ ካብ ኣቦና ኣብርሃም ኢሉ። ኣብ ዘፍጥረት 22:2፣ እምበኣር ነቲ እትፈትዎ ሓደ ወድኻ ይስሐቅ ውሰዶ እሞ፣ ናብ ምድሪ ሞርያ ኺድ፣ ኣብኡ ድማ ኣብ ሓደ ካብቲ ኣነ ዝነግረካ ኣኽራን ንዝሓርር መስዋእቲ ሰዋኣዮ እዩ። ክቡራን ህዝበ እግዚኣብሔር፣ እዚ ውሳኔ እግዚኣብሔር እዩ። ንይስሐቅ ወድኻ ኣብታ ኣነ ዘርእየካ ቦታ ወሲድካ ሰዋኣዮ እዩ። እዚ ፍርዲ እግዚኣብሔር እዩ። ኣብ ቁጽሪ 12 ምስ ከድና፣ ንሱ ድማ፣ ነዚ ሓደ ወድኻ እኳ ካብ ዘይከላእካንስ፣ ንእግዚኣብሔር ከም ትፈርሕ ሕጂ ፈሊጠ ኣለኹ እሞ፣ ኢድካ ኣብዚ ወዲ እዚ ኣይትዘርግሕ፣ ገለ እውን ኣይትግበሮ እዩ። ብዙሕ ግዜ ኣብ ቃል እግዚኣብሔር ዘደናግረና፣ ዘጸግመና፣ ንሓደ ኣርእስቲ ወይ ንሓደ ሓረግ ወይ ንሓደ ቃል በይኑ መዚዝና ክንስሕቦ ንፍትን እሞ፣ ኣብዚ ከምዚ ኢሉ፣ ኣብዚ ከምዚ ኢሉ፣ ከመይ ኢሉ እዩ ቃል እግዚኣብሔር ዝጋጮ ክንብል ንኽእል። እዚ ምእንቲ ከይከውን ከኣ፣ ክቡራት ኣቦታት፣ ቅዱሳን ኣቦታት ቤተ ክርስቲያን፣ ኣንብባ ለክርታስ እምጥንታ እስከ ተፍጻሜታ እዩ። ኣብ ሓደ ምዕራፍ ኣብ መንጎ 11 ዘይኮኑ ጥቕስታት፣ ኣብ መንጎ 10 ጥቕስታት፣ ንወድኻ ሰዋኣዮ ዝብል ቃል ምስ ኣንበብና፣ ኢድካ ኣብዚ ወዲ ኣይትዘርግሕ፣ ገለ እውን ኣይትግበሮ ዝብል። ስለዚ እግዚኣብሔር ቀሪብዎ ዘሎ፣ እቲ ሓላል ገንሸል ነቦና ኣብርሃም ቀሪቡሉ ዘሎ፣ ነዚ ሓላል ገንሸል ክቕበል እንተኾይኑ ግን፣ ነቲ ዝፈትዎ ይስሐቅ ወዱ ከረክብ ነይርዎ። ነቲ ናብ እርግንኡ ዝወለዶ ንመስዋእቲ ድልው ክኸውን ነይርዎ። ነቲ ዘርእኻ ከም ኮኸብ፣ ከም ከዋኽብቲ ሰማይ ከብዝሕ እየ ዝተባህሎ ወዱ ከመይ ኢሉ ይኸውን? እግዚኣብሔር ንዘርእኻ ከም ከዋኽብቲ ሰማይ ከብዝሖ እየ፣ ከም ሑጻ ባሕሪ ከብዝሖ እየ ኢሉንስ፣ ከመይ ኢሉ ደኣ ሕጂ ሕረዶ ይብለኒ ኣሎ፣ ሰዋኣዮ ይብለኒ ኣሎ? እንተተሰዊኡኸ ከመይ ኢሉ እዩ ክባዛሕ ዝብል ሕቶ ከም ስጋዊ ክመጽእ ዝግብኦ። ኣቦና ኣብርሃም ግን ነዚ ኩሉ ስለ ዝተረድኦ፣ ነቲ ሓደ ወዱ፣ ኣብ ልዕሊ እቲ ሓደ ወዱ ብልሒ ሴፍ ከቐምጥ ድሕር ኣይበለን እዩ። ስለዚ ኸኣ እግዚኣብሔር፣ ነቲ ሓደ ወድኻ እኳ ካብ ዘይከላእካንስ፣ ንእግዚኣብሔር ከም ትፈርሕ ሕጂ ፈሊጠ ኣለኹ እሞ፣ ኢድካ ኣብዚ ወዲ ኣይትዘርግሕ፣ ገለ እውን ኣይትግበሮ እዩ። ስለዚ እቲ ቀዳማይ ውሳኔ ንይስሐቅ ሰዋኣዮ፣ ንዝሓርር መስዋእቲ ንይስሐቅ ሰዋኣዮ ዝብል ሕቶ፣ እግዚኣብሔር ነዚ ሕቶ እዚ ዝሓተተሉ ኣብርሃም ክሰግሮ ዘለዎ፣ ኣብርሃም ክውስኖ ዘለዎ፣ ኣብርሃም ክብይኖ ዘለዎ ፍርዲ ስለ ዘለዎ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ኣብ ካልኣይ፣ እግዚኣብሔር ካብታ ሳምራዊት፣ ጎይታናን መድሓኒናን የሱስ ክርስቶስ ካብታ ሳምራዊት ዝሓተቶ ሕቶ እዩ። ኣብ ዮሃንስ 4 ቁጽሪ 7 እንታይ ኢልዋ? ካብ ሰማርያ ኸኣ ሰበይቲ ማይ ክትቀድሕ መጸት፣ ኢየሱስ ድማ ማይ ኮታ ኣስትይኒ በላ ኢሉ። ቅዱሳን ኣቦታትና፣ ዘመጠነዝ ግብሩ ምንተ ኣጽዐቆ ይስተይ ማየ ኢሉ። ዘፈጠረ ቀላያተ ዘፈጠረ አብሕርተ ይጸምእኑ ምንተ ኣጽዐቆ ይስተይ ማየ ኢሉ። እቲ ባሕርታት፣ ውቅያኖሳት፣ ቀላያት፣ ኣፍላጋት ዝፈጠረሲ ማይ ክልምን፣ ማይ ክጸምእ ናብዚ ኩሉ ዘብጽሖ እንታይ እዩ? ማይ ኮታ ኣስትይኒ። ቀሪብዎ ዘሎ ማይ ህይወት ማለት ድሕነት እዩ ንዓ ቀሪብላ ዘሎ። ዝሓቶ ዘሎ ግን ማይ ሰማርያ እዩ። እግዚኣብሔር ዘስተውዕሎ ኣእምሮ ይሃበና። ቀሪብዎ ዘሎ ነታ ሳምራዊት፣ ንሳምራውያን፣ ንኹሉ ቀሪብዎ ዘሎ ማይ ህይወት እዩ። ካብቲ መንበረ ጸባኦት ዝፍልፍል ዝውሕዝ ማይ ህይወት እዩ ቀሪቡ ዘሎ፣ ድሕነት እዩ ቀሪቡ ዘሎ። ዝሓቶ ዘሎ ግን ማይ ሰማርያ እዩ። ስለዚ ቅዱሳን ኣቦታትና፣ ማይ ህይወት ክስተየልካ እንተደሊኻሲ ማይ ሰማርያ ንምስታይ ኣይትጸየፍ እዩ። ኣብ ቁጽሪ 4 ወንጌል ዮሃንስ ምዕራፍ 4 ኢና ዘለና። ኢየሱስ ድማ ህያብ ኣምላኽን እቲ ኣስትይኒ ዝብለኪ ዘሎ መን ምዃኑ እንተትፈልጥዮስ ንስኺ ግዳ ምለመንክዮ ነርኪ፣ ንሱ ኸኣ ማይ ህይወት ምሃበኪ ነይሩ እዩ። ስለዚ ማይ ኣስትይኒ ምስ በላ እንታይ ኢላቶ? ንስኻ ኣይሁዳዊ ከለኻ ካባይ ካብ ሳምራዊት ከመይ ጌርካ ማይ ትሓትት? ንስኻ እንታይ ኢኻ? ንስኻ ኣይሁዳዊ ኢኻ። ስለዚ ነዚ ኣይሁዳዊ ዝብል ዘሎ ኣብ ኣእምሮኣ ዘሎ ብደጋዊ ምስሉ ሪኣ ኣይሁዳዊ ትብሎ ዘላ፣ ጎይታ ኢየሱስ ግን ህያብ ኣምላኽን እቲ ኣስትይኒ ዝብለኪ ዘሎ መን ምዃኑ እንተትፈልጢ ንስኺ ምለመንክዮ ነርኪ፣ ንሱ ኸኣ ማይ ህይወት ምሃበኪ ነይሩ። ስለዚ እቲ ርሕሩሕ ተበጃዊና ማይ ህይወት ቀሪቡላ ከሎ ነታ ሳምራዊት እንታይ ሓቲትዋ? ማይ ሰማርያ ቀዲሓ ክትቦ ሓቲትዋ እዩ። ስለዚ ከምቲ እታ ሳምራዊት ምስ ጎይታ እናተተዘራረበት ምስ ከደት፣ መቕድሒ የብልካን፣ እዚ ማይ ከኣ ዓሚቕ እዩ፣ ማይ ህይወት ካበይ ኢኻ ተምጽኦ? እናበለት ምስ ኣዘራረበቶ፣ ብእምነት ምስ ኣዕበያ፣ ተመሊሳ እቲ ማይ ህይወት ሃበኒ። ገና ማይ ሰማርያ ቀዲሓ ከየስተየቶ ከላ፣ ምኽንያቱ እቲ ዕላማ ማይ ሰማርያ ንምስታይ ዘይኮነስ፣ ነታ ማይ ሰማርያ ትቐድሕ ዘላ ሰበይቲ ኪኖ ማይ ሰማርያ ንማየ ህይወት ክትጥምት እዩ። እግዚኣብሔር ይርዳኣና። ስለዚ እንድሕር ማይ ዘየጽምእ ኣሊካ፣ ካብተ ትብሎ ዘለኻ ማይ ሃበኒ ኢላ ምስ ሓተተቶ፣ ጎይታ ካልእ ነገር እዩ ሓቲትዋ እዩ። ስለዚ ማይ ኣስትይኒ፣ ማይ ሰማርያ ዝበላ፣ እዚ ማይ ህይወት እዚ በይንኻ ስለ ዘይስተ፣ ሰብኣይኪ ሒዝኪ ምጺ። ሕጂ እውን ከዕብያ ስለ ዘለዎ፣ ሰብኣይ የብለይን ጎይታይ ምስ በለቶ፣ ሓሙሽተ ሰብኡት ነይሮምኺ፣ ሕጂ እውን እዚ ምሳኺ ዘሎ ሰብኣይኪ ኣይኮነን፣ ስለዚ ሰብኣይ የብለይን ብምባልክስ ጽቡቕ ተዛረብኪ። ስለዚ ኣብዚ ግዜ እዚ እንታይ እያ ትብሎ? ንስኻ ነቢይ ኢኻ እዩ። ንስኻ ነቢይ ኢኻ እዩ። ስለዚ ኣብ ውሽጣ ዘሎ ማንም ሰብ ዘይፈልጦ ምስጢራት ክነግራ ምስ ጀመረ፣ ካብቲ ኣይሁዳዊ ኢኻ ዝብል ኣተሓሳስባ ናብ ነቢይ ኢኻ እዩ። እናቐጸለት፣ የሱስ ዝበሃል ኣሎ፣ ንሱ ክምህረና እዩ፣ እሱ መጺኡ ክነግረና እዩ ምስ በለቶ፣ ንሱ ኣነ እየ። ብሓቂ እግዚኣብሔር መንፈስ እዩ፣ እቶም ዝሰግድሉ ኸኣ ብሓቅን ብመንፈስን ክሰግድሉ ይግባእ። ነቦ ብሓቅን መንፈስን ዝሰግድሉ ሰዓት ክመጽእ እዩ፣ እዚ ግዜ እዚ ኸኣ ሕጂ እዩ ምስ በላ፣ ስለዚ እቲ ኣብ ማይ ሰማርያ ትግደሶ ዝነበረት ዕትሮኣ ደርብያ፣ ንርእሳ ሰትያ ንህዝቢ ሰማርያ ማይ ህይወት ንምስታይ ንምድሓን ከም ተጓየየትን፣ ቅድስቲ ቤተ ክርስቲያን ከኣ እታ ቀዳመይቲ ወንጌላዊት ሰበይቲ ኢላ ብኽብሪ ጠቒሳታ ኣላ እዩ። ስለዚ እግዚኣብሔር እዚ ሃቡ ክብል ከሎ፣ ናብቲ ሃቡ ዝብለና ዘሎ፣ ናብቲ ዘሕልፈና ዘሎ ዘይኮነስ፣ ንዕኡ ምስ ሓለፍና ቀሪብልና ዘሎ በረኸት፣ ንዕኡ ምስ ሓለፍና ቀሪብልና ዘሎ ማይ ህይወት፣ ንዕኡ ምስ ሓለፍና ቀሪብልና ዘሎ መስዋእቲ፣ ንዕኡ ምስ ሓለፍና ቀሪብልና ዘሎ ጸጋ ከነስተውዕል እዩ መልእኽቲ እግዚኣብሔር። ሳልሳይ፣ እግዚኣብሔር ካብ ኩሉ ሰብ ህያብ ይሓትት። ንኹሉ ሰብ ህያው ቀሪቡ ከሎ ህያብ ይሓትት እዩ። ወድኻ ሃበኒ ምባል ቀሊል ነገር ኣይኮነን። ማይ ሰማርያ ኣስትይኒ ምባል ቀሊል ኣይኮነን። ግን ንኹላህና ዝሓቶ ሕቶ ኣለዎ። ወንጌል ዮሃንስ ምዕራፍ 12 ቁጽሪ 24፣ ፍረ ስርናይ ናብ ምድሪ እንተ ዘይወደቐትን እንተ ዘይሞተትን በይና እያ ትነብር። እንተ ሞተት ግና ብዙሕ ፍረ ከም ትፈሪ ብሓቂ ብሓቂ እብለኩም ኣለኹ። ስለዚ ኣብ ሞት ህይወት ከም ዘሎ፣ ኣብ ሞት ህይወት ከም ዘሎ፣ እንተ ዘይሜትካ ኸኣ ንኸይትመውት እንተፈሪሕካ እንተተጠንቂቕካ ኸኣ ናብ ሞት ከም ትኣቱ ብግልብጥሹ። ስለዚ እዚ ብኽሳራ ዝርከብ መኽሰብ ኢሎም ናይ ትምህርቲ ሃይማኖት ኣቦታት እንታይ ኢሎሞ? ብኽሳራ ዝርከብ መኽሰብ እዩ። ኣብ ወንጌል ማቴዎስ ምዕራፍ 16 ቁጽሪ 24 25፣ ሽዑ ጐይታ ኢየሱስ ንደቀ መዛሙርቱ በሎም፣ ንህይወቱ ከድሕና ዝደሊ ከጥፍኣ እዩ፣ እቲ ንህይወቱ ምእንታይ ዘጥፍኣ ኸኣ ክረኽባ እዩ እሞ፣ ክስዕበኒ ዝፈቱ እንተሎ፣ ህይወቱ ቀቢጹ መስቀሉ ኣልዒሉ ይስዓበኒ። ጐይታናን መድሓኒናን የሱስ ክርስቶስ ንኹሉ ሰብ ህይወቱ ከፊሉ ህይወትና ከድሕን ኣብ ዝዳለወሉ ዝነበረ ግዜ፣ ናብ መስቀል ኣብ ዝጓዓዘሉ፣ ናብ ቀራንዮ ኣብ ዝጓዓዘሉ ዝነበረ ግዜ፣ እቲ ንህይወቱ ከድሕና ዝደሊ ከጥፍኣ እዩ። እቲ ንህይወቱ ምእንታይ ዘጥፍኣ ኸኣ ክረኽባ እዩ። ስለዚ እንድሕር ብህይወት ክትነብር ደሊኻ፣ ህይወት ቅበጽ። ካብ መከራ እንድሕር ክትድሕን ደሊኻ፣ ናብ መከራ እቶ። ክትከብር እንተደሊኻ፣ ሕሰር። መምህር ክትከውን እንተደሊኻ፣ ተመሃራይ ኩን። ዓቢ ክትከውን እንተደሊኻ፣ ንእሽቶ ኩን። ጐይታ ክትከውን እንተደሊኻ፣ ጊልያ ኩን። ህያብ ቀሪቡ፣ ህያብ ዝሓትት ተበጃዊ። ስለዚ እዚኦም ሰማእታት ናይ እግዚኣብሔር፣ ጻድቃን ናይ እግዚኣብሔር፣ ነዚ ብትኽክል ምስ ተረድኦም፣ ነዚ ሓላፊ ዓለም ክገድፍዎ ከለዉ ዘይሓልፍ ዓለም እንዳረኣዩ፣ ነዚ ሓላፊ ክብሪ ክገድፍዎ ከለዉ ዘይሓልፍ ክብሪ እንዳረኣዩ፣ ነዚ ስቓይ ናይዚ ዘመን እዚ ክቕበልዎ ከለዉ፣ ነቲ በቲ ስቓይ ዝመጽእ በረኸት እናረኣዩ ብሓጎስ ብዕልልታ ይቕበልዎ። ነዚ ተረዲኦም ንዝጋደሉ ፍጹማን ብኸመይ ይጻብኦም እዩ? ወንጌላዊ ቅዱስ ሉቃስ ምዕራፍ 22 31፣ ስምዖን፣ ስምዖን፣ እንሆ ሰይጣን ከም ስርናይ ከሓሕየኩም ተመነየ። ኣነ ኸኣ እምነትካ ኸይጠፍእ ምእንታኻ ጸለኹ፣ ንስኻ ኸኣ ኸይድካ ንኣሕዋትካ ኣጸናንዓዮም። ሰይጣን ከም ስርናይ ከሓሕየኩም ኢሉ፣ ክፍትነኩም፣ ከጥፍኣኩም ፈተነ። ኣነ ኸኣ ምእንታኻ ጸለኹ፣ ንስኻ ኸኣ ንኣሕዋትካ ኬድካ ኣጸናንዓዮም። ስለዚ ብዘይ ዕረፍቲ፣ ብዘይ ዕረፍቲ ሰይጣን ንዓና ንምጥፋእ፣ ንዓና ጥራይ ዘይኮነ ኸኣ ነቶም ፍጹማን ዘበለ ንምዳቕ፣ ካብቲ ሒዞሞ ዘለዉ ሕንጹጽ ዕላማ ንምድንጋር ብዘይ ዕረፍቲ ክቃጸዮም ይነብር። ስለዚ ኸኣ እዩ ጐይታ፣ ስምዖን፣ ስምዖን፣ ከም ሰይጣን ከም ስርናይ ከሓሕየኩም ፈተነ። ሃዋርያ ቅዱስ ጳውሎስ፣ ይቕሬታ፣ ሃዋርያ ቅዱስ ጴጥሮስ ኣብ ቀዳማይ መልእኽቱ ምዕራፍ 5 ቁጽሪ 8፣ ዲያብሎስ እቲ መጻርርትኹም ዝውሕጦ ደልዩ ከም ዝጓዝም ኣንበሳ ይጓዝም ኣሎ እዩ። ስለዚ እንታይ ግበሩ? ኣብ እምነት ጸኒዕኩም ተቃወምዎ። ካብዚ ብዙሕ ኣብነት ዝኾነና ታሪኽ ኣቦታትና ኣብ መጽሓፈ ስንክሳር ኣብ 30 ሰነ ዕረፍቱ ተጻሒፉ ኣሎ። ከምኡ እውን ኣብ ማር ይስሐቅ ዓንቀጽ 6 ምዕራፍ 4 ኣብ ዝተጻሕፈ ኣባ ጌራን ይበሃሉ ኢሉ፣ ኣብ ደሴታት ህንዲ ዝቕመጡ ዝነበሩ እዮም። ስለዚ ካብ ምርኣይ፣ ካብ ምስማዕ፣ ካብ ምትንኻፍ፣ ካብ ኩሉ ነገር ርሒቖም ብጾምን ብጸሎትን ብብሕትውና ምስ እግዚኣብሔር ዝነብሩ እዮም። ስለዚ እንድሕር ካብ ምቅርራብ፣ ካብ ከባቢ ሰብ ርሒቕካ፣ እቲ ብምቅርራብ ዝመጽእ ፈተና ይጎድለልካ። እንድሕር ካብ ሰብ ርሒቕካ፣ እቲ ብምስማዕ ዝመጽእ ፈተና ይቕንሰልካ። እንድሕር ካብ ሰብ ርሒቕካ፣ ካብ ምርኣይ ዝመጽእ ፈተና ይጎድለልካ። ምኽንያቱ እምከመ ርእየ ዓይን ይዜሙ ልቢ፣ ዓይኒ ብዝሪኦ ልቢ ይዝሙ እዩ። ስለዚ ነዚኦም ከምዚኦም ዝመሰሉ ካብ ሰብ ርሒቖም፣ ከም ኣራዊት ኣብ በረኻ ብጾምን ብጸሎትን ብስግደትን ምስ ኣምላኽ ዝነብሩ፣ ብምንታይ እዩ ዝፍትኖም? ብሕሊና እዩ። ብዝተፈላለየ ውዲታት ብሕሊና ይፍትኖም እዩ። ስለዚ ሓደ መዓልቲ ሰይጣን ሓንቲ ክብርቲ ዝመሰለ ሰብ ዝተሰርገወት ዝተሰለመት፣ ብዙሕ መዓርግ ብዙሕ ጸጋ ዘለዋ መሲሉ እዩ ዝረኣዮም ነባ ጌራን። ስለዚ እቶም ቅዱሳን እግዚኣብሔር ከኣ ዝፈርሕዎ እንታይ እዩ? ዝኾነ ጋሻ ክመጾም ኣይደልዩን እዮም። ዝኾነ ጋሻ ክመጽእ ከሎ ግን እግዚኣብሔር ጋሻ ኮይነ ኣይተቐበልኩምንን ብዝበሎ ቃል እግዚኣብሔር ከይንጥሕስ። ካልኣይ ከኣ እቲ ዝመጽእ ዘሎ ንሕና ብዘይ ምድጋፍና እንድሕር ኣራዊት በሊዖሞ ካልእ ሽግር ድሕር በጺሕዎ ኣምላኽ ብደሙ ክሓተና ኢሎም ስለ ዝሓስቡ ምስ ሰብ ክራኸቡ ዘይደልዩ እኳ እንተኾኑ ከምዚ ዓይነት ግሽነት ግን ሸለል ክብሉ ኣይደልዩን እዮም። ስለዚ እንታይ ዝኾንኪ ኢኺ ኢሉ ምስ ሓተታ ኣነ ጓል ንጉስ ኣርሳባን እየ። ሓብተይ ምስ ወተሃደራት ኣቦታተይ ዝሙት ፈጺማ። ስለዚ ኣቦይ ከኣ ኣቦይ ንጉስ ከኣ በዚ ጉህዩ ንኽልቴና ክቐትለና ደልዩ። ስለዚ ኣቦይ ከይቀትለኒ ሃዲመ እየ ናብዚ መጽየ ዘለኹ። ስለዚ ኣባ ጌራን እሞ እዛ ጓለይ ኣብዚ ኩኒ ኢሎም ኣብቲ ጎኒ እቲ በዓቲ እዮም በዓቶም ገዲፎምላ ናብ ካልእ ናብቲ ጎረቤቱ በዓቲ ምስ ከዱ፣ ለይቲ ምስ ኮነ ግን ኣቦ ኣራዊት ከይበልዑኒ ፈሪሐ ኢላ ትኹሕኩሖም ማለት እዩ። እዚ ኩሉ ብምትሃት እዩ ማለት። ኣብ ከባቢኦም ጓል ንጉስ የላን፣ ጓል ንጉስ ኣይመጸትን። እቲ መስሓት እቲ መጻርርቲ ግን ልክዕ ከምኡ ኮይኑ ይረኣዮም ኣሎ። ምትሃት ማለት ዘይኮነ ነገር ከም ዝኾነ ገይሩ ክረኣየካ ወይ ከም ዝኾነ ነገሩ ክነግረካ ከሎ እዚ ምትሃት ይበሃል ማለት እዩ። ስለዚ ኣራዊት ኣፍሪሆምኒ፣ ኣራዊት ከይበልዑኒ ምስ በለት፣ ደሓን ፈተና ይህሉ እዩ፣ ፈተና ከዓ ብሓይሊ ኣምላኽ ሰግሮ ኢሎም ናብቲ በዓቶም የእትዮማ እዩ። ኣብቲ በዓቶም ምስ ኣእተውዋ ግን ብዙሕ ግዜ ብምትንኻፍ ነቲ ሙሉእ ዕድሚኦም መኒኖሞ ናብ ምናኔ ዝኸዱ ዝነበሩ ነቲ ናይ ፍትወት ስጋ ኩነታት ከተላዕለሎም ጀሚራ እዩ። ልክዕ ከምኡ ዓይነት ሓሳብ ክመጽእ ከሎ ኸዓ ከም ትኪ በኒኑ ከይዱ እዩ። ስለዚ እንታይ እዮም ክብሉ ጀሚሮም? ሽዑ ኣባ ጌራን ኣብቲ መጋባእያታት እንዳወፁ ኣባ ጌራን ኢኮነ መነኮሰ እዩ። ምኽንያቱ ብሕሊና ስለ ዘውደቖም ነቲ ምትንኻፍ ተቐቢሎሞሲ ኣብ ኣእምሮኦም ብኣካል ዋላ ሓንቲ ዝፈጸምዎ ጌጋ የለን። ምኽንያቱ ኣብ ጥቕኦም ዝኾነ ሰብ የለን። ስለዚ እቲ ርኹስ መንፈስ እቲ ፈታኒ ብኸምዚ ገይሩ ነቲ ዝነበሮም ሓሳብ ኣብ ሓሳቦም ገለ ነገር ስለ ዘቐመጠ ግን ሰብ ደዘይረኣዮም ሰብ ደዘይፈለጦም እኳ ካብቲ ዝነበሮም ጸጋ ከመይ ከም ዝጎደሉ ብንስሓ ክትንስኡ ከለዉ እንታይ ኢሎም? ኣባ ጌራን ኢኮነ መነኮሰ። ኣባ ጌራን መነኮስ ኣይኮነን። ኣብቲ ሒዝዎ ዝጸንሐ ዕላማ፣ ምኽንያቱ ክንደይ ተኣምራት ብጸጋ ኣምላኽ ኣብቲ ዝለዓለ ናይ ፍጽምና ደረጃ በጺሖምሲ ክንደይ ተኣምራት እግዚኣብሔር ብኢዶም ከም ዝገበረ እቲ ቅዱስ ጽሑፍ ይነግረና እዩ። ስለዚ ኣባ ጌራን ኢኮነ መነኮሰ እዩ። ሓሙሻይ፣ ብሰይጣን ዝተሳዕሩ መናንያን ብንስሓ ይትንስኡ እዩ። ኣብ ኤርምያስ 8:4 እግዚኣብሔር ከምዚ ይብል ኣሎ ኢልካ ድማ ንገሮም፣ ዝወደቐስ ኣይትንስእን ዶ? መገዲ ዝተጋገየኸ ኣይምለስን ዶ እዩ። ስለዚ ንኹሉ መሳርሒና ቃል ኣምላኽ ስለ ዝኾነ ኣባ ጌራን ዝኾነ ይኹን ሰብ ክመጾም ከሎ ብስመ ኣብን ወልድን መንፈስ ቅዱስን ኢሎም ገጾም ዓቲቦም፣ እዚ እግዚኣብሔር ካባኻ ድዩ ወይ ካብ ሰይጣን እዩ? ካባኻ እንተኾይኑ እንታይ እዩ ምስጢሩ? እንታይ እዩ ክገብር ዘለኒ? ካብ ሰይጣን እንተኾይኑ ኸዓ ነዚ ራእይ እዚ ኣርሕቐለይ ኢሎም ክጽልዩ ይግብኦም። ስለዚ ታራ ሰብ ኣይኮኑን። ኣብዚ ግዜ እዚ ግን ጥራይ እቲ ድንጋጸ ዝበሃል፣ ጥራይ እቲ ለውሃት ዝበሃል ስለ ዝሓዞም ከምኡ ኢሎም ኣይሓሰቡን። ስለዚ ኸዓ እዩ ጎይታናን መድሓኒናን የሱስ ክርስቶስ ኣብ ወንጌል ማቴዎስ ምዕራፍ 10 ቁጽሪ 16 ለዋሃት ከም ርግቢ ጥበበኛታት ከኣ ከም ተመን ኩኑ እዩ። ክልቲኤን ክፈላለያ ዘይክእላ ከም ክልተ ገጻት ኣብ ሓንቲ ሳንቲም እየን። ኣብ ኩሉ ጉዕዞና፣ ኣብ መንፈሳዊ ይኹን ኣብ ዕለታዊ መነባብሮና ይኹን ኣብ ሕብረተሰብ ይኹን ኣብ ስድራ ቤት ይኹን፣ እዘን ክልተ ሚዛናዊ ዝኾነ ጎይታ ብሕድሪ ዝሃበና፣ ለዋሃት ከም ርግቢ፣ ጥበበኛታት ከኣ ከም ተመን ኮኑ። ስለዚ መናንያን ምስ ተሳዕሩ ብኸመይ እዮም ናብ ንስሓ ዝትንስኡ? እቲ ቃል እግዚኣብሔር ከም ዝብል ኣሎ፣ ዝወደቐስ ኣይትንስእን ዶ? መገዲ ዝተጋገየኸ ኣይምለስን ዶ? ኣብታ ከም ዝወደቑ ቅዱሳን ዘብሎም፣ ፍጹማን ዘብሎም፣ ሓጢኣት ዘይገብሩ፣ ሓጢኣት ዘይሓስቡ ኮይኖም ዘይኮኑስ፣ ኣብታ ከም ዝወደቑ ዝተረደአቶም ሰዓትን ግዜን ጽባሕን ድሕር ጽባሕን ከይበሉ ብንብዓትን ብጾምን ብጸሎትን ናብ ኣምላኽ ስለ ዝጥምቱ እዩ። ስለዚ ኸኣ እዩ ኣልቦ እምሰብእ ዘኢይአብስ ወኣልቦ እምዕፅ ዘኢይጠይስ። ሰብ ኮይኑ ዘይብድል የለን፣ ዕንጨቲ ኮይኑ ከይተኸኸ ዝነድድ የለን። ስለዚ ኣብ ቀዳማይ ቆሮንቶስ ምዕራፍ 10 ቁጽሪ 12 እቲ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ እዩ። ስለዚ ወጣንያን ማእከላውያን ፍጹማን ይበሃሉ። ነቶም ፍጹማን ብምንታይ ጥራይ ከውድቖም ዝኽእል? ብትዕቢት ጥራይ መብዛሕትኡ ግዜ ከውድቖም ዝኽእል። ብምልላይ መናፍስቲ ብትዕቢት ዝመጽእ እዩ። ስለዚ እቲ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ። እዚ ጻዋዒት እዚ ኸኣ ኣብ ማቴዎስ ምዕራፍ 3፣ 1ን 2ን መንግስተ ሰማያት ቀሪባ ኣላ እሞ ተነስሑ እናበለ ኣብ በረኻ ይሁዳ ይሰብኽ ነበረ። ስለዚ እቲ ዮሃንስ ዝሰበኾ ጎይታ የሱስ ክርስቶስ መንግስተ ሰማያት ቀሪባ ኣላ እሞ እመኑን ተነስሑን ዝበሎ፣ ሃዋርያት ዝሰበኽዎ፣ ቅዱሳን ዝሰብሕዎ፣ ቅድስቲ ቤተ ክርስቲያን ኩሉ ግዜ ቁሙ ወኣጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እዩ። ኩሉ ግዜ ከነስተባህለሉ ጸልዩ በእንተ ቅዱስ ወንጌል፣ ምእንቲ ቅዱስ ወንጌል ጸልዩ። ገና እቲ ጸሎተ ወንጌል ኩሉ ግዜ ንሰምዖ ዘለና ንግሆ ንግሆ ቅድስቲ ቤተ ክርስቲያን ዝሰርዐቶ እዩ። እቲ ዝንበብ ወንጌል ታራ ንባብ ኮይኑ ከይሓልፍ፣ ከየስተውዓልናሉ ከይሓልፍ፣ ካብ ኣእምሮና ከይምንጠል ምእንቲ ጸልዩ በእንተ ወንጌል፣ ስለ ቃል ወንጌል ጸልዩ። ኣኮ ዘንሰምዕ ባህቲቱ ኣላ ንግበር ከመ ንፍረይ ፍሬ። ክንሰምዕ ጥራይ ዘይኮነሲ ፍረ ክንፈሪ ምእንቲ። ኣኮ ዘንሰምዕ ባህቲቱ ኣላ ንግበር ፍሬ ሰናየ ህየንተ ኣሃዱ 30 ወ60 ወ100 ከመ ትስረይ አበሳነ ለሕዝብከ ወንኩን ድልዋነ ለመንግሥተ ሰማያት። ስለ ቃላቱ ስለ መዝሙሩ እግዚኣብሔር ዝተመስገነ ይኹን። ክንሰምዕ ጥራይ ዘይኮነ ኣብ ውሽጥና ፍረ ክንፈሪ፣ እዚ ፍረ እዚ ኸኣ ፍረ ንስሓ ክኸውን ንስኻ ርድኣና። ጸልዩ በእንተ ወንጌል። ካብ መዝሙር ዳዊት ምስ ሰበኸ ኸኣ ቅድሚ ወንጌል ምባሉ እቲ ዲያቆን ቁሙ ወኣጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ናይ ጎይታናን መድሓኒናን የሱስ ክርስቶስ ቅዱስ ወንጌል ደው ኢልኩም ስምዑ እዩ። ደው ኢልኩም ስምዑ ኢሉ ኣዋጅ ምስ ኣወጀ እቲ ዲያቆን ብድሕሪኡ ወንጌል ይብል ካህን። ስለዚ ብእዝልን ብግእዝን ዓው ኢሉ ብዜማ ከዝይም ከሎ ንስለ ዜማ ኣይኮነን ኢሉ። እንታይ ደኣ እቲ መልእኽቲ፣ እቲ ወንጌል ብሸለልትነት ከይንሪኦ ንልብና ዘዳሉ፣ ንሕሊናና ዘንቅሕ፣ ንእምሮና ዝጥርንፍ፣ እግዚኣብሔር ናይ ምስማዕን ናይ ምዕቋርን ናይ ምትግባርን ጸጋ ንኽወሃበና እዩ። ነስሑ ወእመኑ እስመ ቀርበት መንግሥተ ሰማያት። ኩሉ ግዜ ወንጌል ኣብ ዝተነቦ ነስሑ ወእመኑ እስመ ቀርበት መንግሥተ ሰማያት እዩ። ስለዚ ካብዚ ንሕና እንታይ ኢና ንምሃር? ካብዚ ንሕና እንታይ ንመሃር? ስለዚ በዓል ኣባ ጌራን ካብቶም ፍጹማን ኢሎም ናይ ወጣንያን ሰጊሮም ማእከላውያን ሰጊሮም ኣብቶም ፍጹማን ዝበጽሑ እዮም ኢሉ። ስለዚ ነዚኣቶም ነዞም ፍጹማን ብኸምዚ ክሳብ ክንድዚ ዝፍትኖምን ዘሰናኻኽሎምን እንተ ደኣ ኮይኑ፣ ንዓና ነቶም ኣብ ዓለምን ንዓለምን ንነብር ዘለና ካብ ምርኣይ፣ ካብ ምስማዕ፣ ካብ ምርኻብ፣ ካብ ምትንኻፍ ዓዲ ዘይወዓልና፣ ንዓና ደኣ ብኸመይ ይቃጸወና ኸውን? ንሕና ኸ ብኸመይ ኢና ንሰግሮ እዩ? ክብሪ ንዝኽሪ ስሙ ይኹን። ኣብ ኤርምያስ ምዕራፍ 12 ቁጽሪ 5 እንታይ ይብል? ምስ ኣጋር ተቐዳዲምካ ካብ ዘድክሙኻ፣ ከመይ ኢልካ ደኣ ምስ ኣፍራስ ክትቀዳደም ኢኻ? ኣብ ሃገር ሰላም እንተተኣመንካ፣ ኣብ ትዕቢት ዮርዳኖስ ደኣኸ እንታይ ክትገብር ኢኻ? ስለዚ ምስ ሰብ ኣእጋር ክትቀዳደም እንድሕር ዘይክኢልካ፣ እንታይ እዩ ክብሎ ደልዩ ንኤርምያስ? መን እዮም እቶም ሰብ ኣእጋር? ሰብ ኣእጋር ምስ ሰብ ኣፍራስ ዝመሳሰሉሉ ዘለዉ ምኽንያት እንታይ እዩ? ሓደ ሰብ ከ ምስ ሰብ ኣጋር ተቐዳዲሙ ዘይከኣለሲ፣ ብእግሮም እንዳተቐዳደሙ ከተርክቦም ዘይከኣልካስ፣ ገና በፍራስ ክጎዩ ክጋልቡ ክጅምሩ ከለውስ ብኸመይ ከተርክቦም ትኽእል? እንታይ እዩ እዚ መልእኽቲ እዚ ንዓና? እዚ ንኤርምያስ ዝተዋህበ ሎሚ ናብ ህይወትና እንድሕር ጌርናዮ፣ ምስ ሰብ ኣጋር ተቐዳዲምካ ካብ ደኸምካስ፣ ምስ ሰብ ኣፍራስ ደኣ ከመይ ጌርካ ክትቀዳደም ኢኻ? ነቲ ዝረአ ነገር እንድሕር ዘይስዒርናዮ፣ ነቲ ቀሊል ነገር እንድሕር ዘይስዒርናዮ፣ ነቲ ምስ ሰብ ዝግበር፣ ምስ ከማና ዝግበር ርክባት እንተ ዘይሰጊርናዮ፣ ምስቲ ረቂቕ ውግኣት ደኣ እንታይ ክንገብር ኢና? ክብሪ ንዝኽሪ ስሙ ይኹን። ጎይታናን መድሓኒናን የሱስ ክርስቶስ እዚ ከቢድ ኣርእስቲ ምዃኑ ክገልጾ ከሎ፣ ኣብ ወንጌል ሉቃስ ምዕራፍ 23 ቁጽሪ 30፣ 31፣ ኣብ ጥሉል ኦም ከምዚ ካብ ገበሩስ፣ ኣብ ንቑጽ ደኣ ከመይ ክኸውን እዩ? ኣብ ጥሉል ኦም ከምዚ ካብ ገበሩስ፣ ኣብ ንቑጽ ደኣ ከመይ ክኸውን እዩ? ሽዑ ነኽራን ኣብ ልዕሌና ውደቑ፣ ንኹርባታት እውን ከውሉና ምባል ክጅምሩ እዮም። ሽዑ ሞት ክምነዩ፣ ሞት ግን ብቐረባ ኣይክርከብን እዩ። ኣርእስትና ኣብ ጥሉል ኦም ከምዚ ካብ ገበሩ፣ ኣብ ፈጣሪኦም ከምኡ ካብ ዝገበሩ፣ ኣብ ተበጃዊኦም ከምኡ ካብ ዝገበሩ፣ ኣብቲ ንጹህ ጎይታ ከምኡ ካብ ዝገበሩ፣ ኣብ ካልኦት ደኣ ከመይ ክገብሩ እዮም ኢሉ ሓተታ ኣቐሚጥልና ኣሎ። ስለዚ ውግእና ከምቲ ሃዋርያ ቅዱስ ጳውሎስ ኢልዎ ዘሎ፣ ውግእና ምስ ስጋን ደምን፣ ኣብ ኤፌሶን ምዕራፍ 6 ካብ 10 ጀሚሩ፣ ብጎይታን ብጽንዓት ሓይሉን በርትዑ እዩ። ንፍሕሶ ሰይጣን ምቅዋሙ ምእንቲ ክትክእሉ ኸኣ ኩሉ ኣጽዋር ኣምላኽ ልበሱ። ውግእና ምስ ስጋን ደምን ኣይኮነን። ውግእና ኣብዚ ምድሪ እዚ ኣይኮነን እዩ። ውግእና ምስቶም ረቂቓን መናፍስቲ ኣብ ሰማያት እዩ። ስለዚ ንዋግኣሉ ምኽንያት ከኣ እቲ ህያው ቃሉ ኣብ ትሕቲ ዝኾነ ይኹን ኩነታት ኣፍ ደገ ንስሓ፣ ባዕልሃና እንተ ዘይዓጺናዮ፣ ኣፍ ደገ ንስሓ ኩሉ ግዜ ዝተኸፍተ እዩ። ስለዚ ኣቦና ኣበይ ቀሺ ተስፋ ኣለም ከኣ ንግሆ ንግሆ ብዛዕባ ንስሓ ኣስፊሖምን ኣጉሊሖምን ይገልጹልና ኣለዉ፣ እንድሕር ብትኽክል ተኸታቲልናዮ ማለት እዩ። ኣብ ካልኣይ ጴጥሮስ ምዕራፍ 3 ቁጽሪ 9፣ ጎይታስ ኩላቶም ናብ ንስሓ ክበጽሑ እምበር፣ ሓደ እኳ ክጠፍእ ዘይፈቱ ስለ ዝኾነ፣ ምእንታኻትኩም ይዕገስ ኣሎ እምበር፣ ከምቲ ገሊኣቶም ዝድንጉ ዝመስሎም፣ ንተስፍኡ ኣየደንጉዮን እዩ። ሓጢኣትና ብዙሕ ይኹን ሒደት፣ ሓጢኣትና ከቢድ ይኹን ቀሊል፣ ሓጢኣትና ስውር ይኹን ግሁድ፣ ኣብ ቅድሚ ኣምላኽ ብንስሓ ዘይድምሰስ ሓጢኣት የለን። ብዛዕባ እቲ ጥፉእ ወዲ፣ ብዛዕባ ኣቦ እቲ ጥፉእ ወዲ ብዙሕ ግዜ መዓልታዊ ዝንገረልና ዘሎ ታሪኽ ኣብ ወንጌል ሉቃስ ምዕራፍ 15 ቁጽሪ 32፣ እዚ ሓውኻ መይቱ ነይሩ፣ ተንሲኡ፣ ጠፊኡ ነይሩ፣ ተረኺቡ እዩ እሞ ክንሕጎስ ይግብኣና፣ ባህ ክብለና ይግብኣና እዩ። ወደይ ጠፊኡ ነይሩ፣ ተረኺቡ፣ መይቱ ነይሩ። እዚ እቲ ዕላማ ባህሪ ናይቲ ሕያዋይ ኣቦና። ኣበይ ነይርኩም? ኣበይ ሰሪሕኩም? ምስ በዓል መን? ኣበይ ኣጥፊእካዮ? እንታይ ጌርካዮ? ኣበይ ዓዲ ጸኒሕካ? እዚ ኩሉ ኣየድልዮን እዩ። ምኽንያቱ ልብን ኮላሊትን ዝምርምር ስጋዊ ኣቦ ኣይኮነን። ናይ ባህሪ ኣቦና፣ መንፈሳዊ ኣቦና፣ ኣምላኽናን መድሓኒናን ብዛዕባና ዝኾነ ጸብጻብ ክህብዎ ዘድልዮ ኣምላኽ ኣይኮነን። ስለዚ እዩ ሓንቲ ቃል ዘይሓተቶ። ወደይ ጠፊኡ ነይሩ ተረኺቡ፣ መይቱ ኸ ነይሩ ኸኣ ተንሲኡ እዩ። ክንሕጎስ ይግብኣና እዩ። ክዳውንቲ ቀይሩሉ ኢሉ። እቲ ዝረስሐ ክዳውንቲ ቀይርሉ። ሳእኒ ኣብ ኣእጋሩ ውደይሉ፣ ቀለቤት ከኣ ኣብ ኣጻብዕቱ ግበርሉ። ወደይ ጠፊኡ ነይሩ ተረኺቡ፣ መይቱ ነይሩ ኸኣ ተንሲኡ እሞ ክንሕጎስ ይግብኣና እዩ። ዝኸበርኩም ህዝበ እግዚኣብሔር፣ ካብዚ ዝዓቢ ብስራት፣ ካብዚ ዝዓቢ ጸጋ፣ ካብዚ ዝዓቢ ጻውዒት እንታይ ክንጽበ ንኽእል ኢና? ስለዚ ኣቦና ኣባይ ቀሺ ተስፋ ኣለም ትማሊ ሶኒ ክምህሩ ከለዉ እንታይ እዮም ኢሎም? ይሁዳ ንስሓ ተቐሪብሉ ነይሩ ኢሉ። ዋላ ንጎይታ ምስ ሸጦ እውን ኣፍ ደገ ንስሓ ክፉት ነይሩ ኢሉ። ይሁዳ ግን ነቲ ዝተኸፍተ ኣፍ ደገ ንስሓ ክጥቀመሉ ኣይከኣለን። ንጹህ ደም ኣፍሲሰ ሕማቕ ገይረ ኢሉ እኮ ኣብ ክንዲ ናብ ጎይታ ዝመጽእ ግን ናብቶም ዘጋገይዎ ናብኣቶም ከይዱ ኢሉ። እታ ኣቦና ዝደጋግምዋ ተዘኪርናያ እንታይ እዮም ኢሎሞ? ባዕልኻ ትፈልጥ። ሰይጣንን ሰይጣን ዝጥቀመሎም ሰባትን ምስ ኣውደቑና እንታይ እዮም ዝብሉ? ባዕልኻ ትፈልጢ፣ ባዕልኻ ትፈልጥ፣ ባዕልኺ ትፈልጢ ኢሉ። ዘድልዮም ንዓና ንምድንጋር፣ ንዓና ንምዳቕ እዩ። ስለዚ ኣብ ዝወደቕናሉ ናብ ሰባት ኣይኮንናን ንጥምት። ኣብ ዝወደቕናሉ ናብቶም ዘውደቑና ኣይኮንናን ንኸይድ። ኣብ ዝወደቕናሉ ግዜ ብዓለማዊ ነገር ካብቲ ውድቀት ክንትስእ ኣይኮንናን። እታ ቀዳመይቲ ናብቲ ውድቀትና ዝርኢ፣ ውሽጥና ዝርኢ ኣምላኽ ኣነ ወዲቐ ኣለኹ። ኣምላኸይ ኣነ ወዲቐ ኣለኹ። ኣባ ጌራን ምስ እግዚኣብሔር ወዲኦሞ እዮም ንስሕኦም። ንዓና መምሃሪ ክኾነና ግን እንታይ እዮም ኢሎም? ኣባ ጌራን ኢኮነ መነኮሰ እዩ። ኣባ ጌራን መነኮስ ኣይኮነን። ምኽንያቱ ውሽጦም ፈልጥዎ እዮም፣ ከመይ ገይሮም ነቲ ውግእ ሓሊፎሞ ይፈልጥዎ እዮም ኢሉ። ስለዚ ህዝበ እግዚኣብሔር፣ ይሁዳ ጌጋ ከም ዝፈጸመ ኣሚኑ እዩ። ንጹህ ደም ኣሕሊፈ ብምሃበይ በዲለ እየ ኢሉ። ግን ብትኽክል ብሓቀኛ ንስሓ ናብ እግዚኣብሔር ክመጽእ ኣይደለየን። ናብቶም ጸላእቱ፣ ናብቶም ዘጋግይዎ፣ ናብቶም ምስኡ ብኽፍኣት ሓቢሮም ዝነበሩ፣ ናብቶም ጎይትኦም ዝሰቐሉ ሰባት ከይዱ፣ ካብኦም እንታይ ክጽበ እዩ? ስለዚ ህያብ ቀሪቡ፣ ህያብ ዝሓትት እግዚኣብሔር ኣምላኽና፣ ፍርዲ ጽድቅኻ ምስ ተመሃርኩ ብቕንዕና ልቢ ከመስግነካ እየ ዝበሎ ኣቦና ዳዊት፣ ኣብቲ ንወድቀሉ ግዜ ናብኡ ጥራይ ክንጥምት፣ ኣብቲ ንርሕቐሉ ግዜ ናብኡ ክንቀርብ። ምኽንያቱ የእዳው እግዚኣብሔር ንዓና ንምቕባል ኩሉ ግዜ ምስ ተዘርግሓ እየን። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ ፍርዲ እግዚኣብሔር፣ ኣብዚ ናይ ሎሚ ዝረኣናዮ ኣርእስትና፣ ምናልባት ድሕር ኢልኩም ዝኣተኹም እንተለኹም፣ እግዚኣብሔር ህያብ ቀሪቡ፣ ህያብ ዝሓትት ጎይታ፣ ነቦና ኣብርሃም ንመስዋእቲ ዝኸውን ሰማያዊ በጊዕ ሓላል ገንሸል ቀሪብሉ እናሃለወ፣ ወድኻ ሰውኣለይ ኢሉ ከም ዝሓተቶ፣ ኣቦና ኣብርሃም ከኣ መገዲ ሰለስተ መዓልቲ ከይዱ ብዘይ ዝኾነ ሕቶ እግዚኣብሔር ኢሉ እዩ። ከመይ ኢሉ ከምኡ ይብል ኣሎ? ከመይ ኢሉ ክኸውን እዩ? እንታይ ክኸውን እዩ? ብዛዕባኡ የለን። ንእግዚኣብሔር ኩሉ ይከኣሎ። እግዚኣብሔር በለ ኮነ ከኣ እዩ። ቅዱሳን ኣቦታትና ነቲ ትእዛዝ እግዚኣብሔር ከቢድ ክንሱ ቀሊል ዝመስሎም ሓደ ነገር እዮም ዝርድኡ። እግዚኣብሔር ኣብ ውሳኔኡ ኣብ ፍርዱ ዘይጋገ ኣምላኽ ምዃኑ ተቐዳመይቲ፣ እታ ካልኣይቲ ኸኣ እግዚኣብሔር ኣብ ልዕሌና ዝውስኖ ውሳኔ ኩሉ ንሰናይና፣ ዋላ ንሕና እንተዘይተረዳእና፣ ዋላ ንዓና እንተመረረና፣ ዋላ ንዓና እንተኸበደና፣ ኣነ ዝሓስበልኩም ሓሳብ ሓሳብ ደሓን እዩ። ምኽንያቱ እግዚኣብሔር ብባህሪኡ ካብ በላዒ ብልዒ ከውፅእ ዝኽእል ኣምላኽ እዩ። ኣነ ዝሓስበልኩም ሓሳብ እፈልጦ እየ፣ ሓሳብ ደሓን እዩ። ኣብ ኤርምያስ 29:11፣ እዚ ጥቕሲ እዚ ካብቲ ክርሳዕ ዘይብሉ ጥቕስታት እዩ። ኩሉ ቃል እግዚኣብሔር ክንዝክሮ እኳ እንተለና፣ ብፍሉይ ግን ኣነ ዝሓስበልኩም ሓሳብ እፈልጦ እየ፣ ሓሳብ ደሓን እዩ። ተስፋን መፈጸምታን ክበኩምሲ ሓሳብ ደሓን እምበር ሓሳብ ክፉእ ኣይኮነን። ስለዚ እግዚኣብሔር ስለምንታይ ኣብ ልዕለይ ከምዚ ትገብር? እግዚኣብሔር ስለምንታይ ከምዚ ተጉድለለይ? እግዚኣብሔር ስለምንታይ ብኸምዚ ተሕልፈኒ? ክንብል ኣይግብኣናን። ኣምላኽ ኣብ ፍርድኻ ዘይትጋገ ኣምላኽ ኢኻ። ንዓይ ግን ኣይተረድኣንን እሞ ኣረድኣኒ። ኣምላኽ ኣብ ልዕለይ ትውስኖ ውሳኔ ኩሉ ንሰናይ ምዃኑ ይፈልጥ እየ ኢሉ ይርድኣኒ እዩ። እዚ ኩነታት ግን ንዓይ ይኸብደኒ ኣሎ እሞ ንሰናይ ዘይኮነስ ንኻልእ ይመስለኒ ኣሎ እሞ እግዚኣብሔር ኣምላኽ እቲ ኣብ ልዕለይ ትውስኖ ውሳኔ ሓቀኛ ውሳኔ እዩ። እቲ ኣብ ልዕለይ ትውስኖ ውሳኔ ንበረኸተይ፣ ንድሕነተይ፣ ንንስሓይ፣ ንምምላሰይ፣ ንምስትውዓለይ እዚ ምዃኑ ይኣምን ኣለኹ ክንብል ፍርዲ ጽድቅኻ ምስ ተማሃርኩ ኢሉ ኣቦና ዳዊት ብቕንዕና ልቢ ከመስግነካ እየ። ስለዚ ሎሚ ጸሎት ኣይወሓደን፣ ማህሌት ኣይወሓደን፣ ስብከት ኣይወሓደን፣ ምስጋና ኣይወሓደን። ሎሚ ቅንዕና ልቢ እዩ ዝጎድል ዘሎ እሞ ብቕንዕና ልቢ ከነመስግኖ እንተኾይንና ኸዓ ፍርዲ እግዚኣብሔር ክንመሃር፣ ፍርዲ ጽድቅኻ ምስ ተመሃርኩ ብቕንዕና ልቢ ከመስግነካ እየ። ስለ ቃላቱ እግዚኣብሔር ዝተመስገነ ይኹን። ዝኸበርኩም ህዝበ እግዚኣብሔር፣ ነዚ ቅድስቲ ቤተ ክርስቲያን ትህቦ ኣገልግሎት ጽን ኢልኩም ግዜኹምን ስራሕኩምን ኣወሃሂድኩም ብጥብኣትን ብኣንቃዕድዎን ትከታተልዎ ዘለኹም ቅድስቲ ቤተ ክርስቲያን እሴተ ጻድቃን ዓስበ ትሑታን ይኽፈልኩም ትብል። ንኹላህና ኸዓ ዘስተምዕል ኣእምሮ ሂቡ መወዳእታና የጸብቐልና። ጸጋ ጎይታናን መድሓኒናን ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ። ስለ ቃላቱ እግዚኣብሔር ዝተመስገነ ይኹን።